ሰላም ዝኸበርኩም ተኸታተልትና፣ ቅድሚ ትዕዝብቲ 12 መድረኽ ጂሮ ዲ ኢጣልያን ሓጸርቲ ዜናታትን ሒዝና መጺና ኣለና። ሰናይ ምክትታል። ዛጊት ኣቐዲሙ ንስሙያት ተቓደምቲ ሬሜኮ ኢቮነፐል፣ ስቴፋን ኩን፣ ፊሊፖ ጋና፣ ሪጎርቦርቶ ኡራን፣ ኒኮሎ ኮንቺ፣ ጂዮቫኒ ኣሊኦቲ፣ ክሌሞንቶ ሮስን ካልኦትን ዝርከቦም ልዕሊ 20 ተቓደምቲ ብሰንኪ መልከፍቲ ኮሮና ቫይረስ ዝኸሰረ ጂሮ ዲ ኢጣልያ 2023 ብረቡዕ 17 ግንቦት ኣብ ዘካየዳ መበል 11 መድረኹ ንኤርትራዊ ናትናኤል ተስፋጽዮን ዝርከቦም ሸሞንተ ተቓደምቲ ከሲሩ ድሕሪ ውድድሩ ምክያዱ ናብ መበል 12 መድረኹ ቋሚቱ ኣሎ። እዛ መድረኽ ናይ 179 ኪሎ ሜትር ርሕቀት ዘለዋ ኮይና ካብ ብራ ተበጊሳ ኣብ ሪቬሊ ትዛዘም እያ። ከምቲ ዝሓለፉ መዓልታት ተመሳሰሊ ጎቦታት ዝመልኣ እዛ መድረኽ ብኣጋኡ ናይ ክብን ለጠቕን መንገዲ ተሰሪዕላ ብምህላው ምፍንጫላት ጉጅለታት ክኽሰተላ ዝለዓለ ተኽእሎ ኣሎ። ኣብ ውሽጢ 36 ኪሎ ሜትር ሰለስተ ዝተፈላለዩ ኩርባታት ክህልውዋ እንከለዉ፣ እታ ድሒራ ትርከብን ከባድ ምዃና ትግለጽን ዓቐብ ናይ ቅጽበታዊ ውድድር ተቓደምቲ ፈታኒት ክትከውን ትኽእል እያ። እዛ ናይ ሰለስተ ካታጎሪ መዐቀኒ ዘለዋ ዓቐብ ኣብ 2.7 ሚእታዊት መጠን ምንቅዕራር ትርከብ ናይ 13.2 ኪሎ ሜትር ኮይና ፔዳጌራ እትበሃል ቦታ እያ። ኣብ ውድድር ኣንበሳ ዓቐብ ማለት ኪንግ ኦፍ ማውንቴንስ ንዝቃለሱ ዘለዉ ተቓደምቲ ድማ ነጥቢ ተኽስቦም ብምዃና ናህሪ ዓባይ ጉጅለ ልዑል ክኸውን ተኽእሎ ኣሎ። ካብዛ ኣስታት 36 ኪሎ ሜትር ትርከብ ዓቐብ ኣብ ዘሎ ማእከላይ ክፋል እዛ መድረኽ ልዕሊ 100 ኪሎ ሜትር ዝንውሓቱ ኮይኑ ንኣሽቱ ኩርባታት ገዲፍካ ዳርጋ ጸፊሕ ቅርጺ መሬት ክህልዎ እዩ። ውድድር ንኽዛዘም ኣስታት 30 ኪሎ ሜትር ምስ ተረፎ ግና ተቓደምቲ ሓያል ውድድር ከርእዩላ ትጽቢት ዝግበረላ ኣጸጋሚት ቦታ ምዃና ትግለጽን ኮሎ ብራድያ ንኽበጽሑ ብማእከላይ ገምጋም ኣብ 5.8 ሚእታዊት መጠን ምንቅዕራር ትርከብ ናይ 10.7 ኪሎ ሜትር ዓቐብ ክሓኹሩ እዮም። እዛ ክልተ ፍርቂ ዓቐብ ዝሓዘለት ቦታ ኣብ ማእከላይ ንእሽተይ እትውረድ ቦታ ዘለዋ ኮይና ናይ ክልተ ካታጎሪ መዐቀኒ ዘለዋ እያ። ኣብዘን ዓቐበታት ብፍላይ ኣብታ መዛዘሚ ሕንጻት ዝቐረቡ ተቓደምቲ ዝያዳ ቴክኒካውያን ክኾኑ ብዙሕ ምጥቃዕትን ክገብሩ ብምዃኖም ድማ ገለ ተቓደምቲ ዘልሓጥ ክብሉ ይግመት። ቅድሚ እዛ ቦታ ግና ኣብ ኣፍጊልያ ዝተባህለ ቦታ ነጥቢ ተወድቅ ብጾታዊ ውድድር ከም ዘላ ይግለጽ። ነዛ ዝበረኸት ቦታ ናይታ መዓልቲ ዝድይቡ ተቓደምቲ ኣብ ዝስዕቡ ጸበብቲ ጽርግያታት ዝጓዓዙ ብምዃኖም ቅልጡፍ ቅርብ ክህልዎም እዩ። ኣብታ ዳርጋ ሰጣሕ ምዃና እትግለጽ ኣፋፌት ምዝዛም መድረኽ ትርከብ ቦታ ኸኣ ብዝከኣሎም ንኽዕወቱ ጥበብ ከናድዩን ክሰርሑን ናይ ግድን እዩ። ብፍላይ ኣብተን ናይ መወዳእታ ሜትሮታት ከምቲ ሰሓቢ ዝኾነ ናይ ሽኳ ውድድር ክዛዘም ትጽቢት ትግበር። ዛጊት ናይ ረቡዕ መበል 11 መድረኽ ኣውጺኻ ብዘይ ካብተን ክልተ ናይ ክሮኖሜተር ውድድር ሬሜኮ ኢቨነፐል ተዓወተለን መድረኻት ኣብተን ተረፋ መድረኻት ዝተፈላለዩ ተቓደምቲ ኣብ ፖድዮም ምድያቦም ፍለጥ። እዚ ማለት ዝኾነ ሓንቲ መድረኽ ተዓወተ ተቓዳማይ ካልኣይቲ ኣይደገመን ዘሎ ማለት እዩ። ኣብዛ መበል 12 መድረኽ ድማ ሓድሽ ዕዉት ተቓዳማይ ኣብ ፖድዮም ክድየብ ይግመት። እዚ ከምዚ ኢሉ እንከሎ ኤርትራዊ ኣባል ትሬክ ሴጋፍሬዶ ናትናኤል ተስፋጽዮን ኣብ መበል 11 መድረኽ ብምውጻኦም ኣብዚ እዋን ክልተ ተቓደምቲ ማለት ወዲ ጋንቱ ናትናኤል ዝኾነ ኣማኑኤል ገብረእግዚኣብሔር ኣባል ክለብ ባርድያን ዝኾነ ሄኖክ ሙሉብርሃን ጥራዮም ተሪፎም ዘለዉ። ሕጂ እውን ንዖም ሰናይ ምንዮት ንገልጸሎም። ኢጣልያዊ ተኸላኸላይ ክለብ ጁቬንቱስ ሊዮናርዶ ቦኑቺ ኣብ ሰነ 2024 ውዕሉ ምስ ኣብቅዐ ጥሮታ ክወጽእ ምዃኑ ኣፍሊጡ። እዚ ምኩር ተኸላኻሊ ኣብ 2005 ፕሮፌሽናል ጉዕዞ ምስ ኢንተር ሚላን ድሕሪ ምፍላሙ 18 ዓመታት ኣብ ስሩዕ ጸወታ ይርከብ። ን4 ዓመታት ንኢንተር ክውክላ ዝበቕዐ ቦኑቺ ዝያዳ ካብ 2010 ክሳብ 2017 ብማልያ ጁቬንቱስ ዘሕለፎ ግዜ እዩ ብሉጽ ተኸላኻላይ ምዃኑ መስኪሩሉ። ኣብ 2017 ናብ ኤሲ ሚላን ብምጉዓዙ ንብዙሓት ተኸታተልቲ ዘገረመን ደገፍቲ ጁቬ ዘቕሓረን እዚ ተጻዋታይ ሓንቲ ዓመት ጥራይ ተጻዊቱ ደጊሙ ናብ ጁቬንቱስ ብምምላሱ ክሳብ ሕጂ ኣብ ምጽዋት ይርከብ። ዝመጽእ ዓመት ጸወታ ምስ ኣቋረጽኩ ናይ መወዳእታ ናይ ምክልኻል ዘመነይ ከብቅዕ ክብል ምስ ቻነል ክለቡ ኣብ ዝገበሮ ቃለ ምልልስ ተዛረበ ቦኑቺ። ኣብ ጁቬ ብሰራሕክዎ ኩሩዕ ክብል ድማ ይገልጽ። ሓደ ካብ ዝበለጹ ተኸላኸልቲ ናይ ወለዶኡ ምዃኑ ዝግለጽ ቦኑቺ ብማልያ እዛ ዓርሞሽ ክለብ ኣብ ዝተፈላለዩ 500 ግጥማት ተሰሊፉ እዩ። ብሓፈሻ ሓንቲ ግዜ ምስ ኢንተር፣ ሸሞንተ ግዜ ምስ ጁቬንቱስ ብምዃን ትሽዓተ ጽዋኣት ሰሪኣ ክዓትር ብምብቃዑ ድሕሪ እቲ 10 ግዜ ዝዓተረ ወዲ ሃገሩን ጋንትኡን ዝነበረ ጂጂ ቡፎን ተሰሪዑ ይርከብ። ምስ ክልተ ዝተፈላለያ ክለባት እውን ብልቓሕ ዝተጻወተ ቦኑቺ 120 ግጥማት ንሃገሩ ክውክላ እንከሎ ዋንጫ ኤውሮጳ 2020 ክዓትር በቒዑ። እንተ ጽዋእ ሻምፒየንስ ሊግ ግና ወላ እኳ ጁቬ ኣብ 2014፣ 2015 ከምኡ እውን ኣብ ዓመተ ስፖርት 2016፣ 17 ናብ ፍጻሜ በጺሓ እንትነብር ብተኸታታሊ ብስጳኛውያን ጋንታት ባርሴሎናን ሪያል ማድሪድ ብምርትዓ ግና ብሩር መዳልያ ከንጠልጥል እዩ በቒዑ። ጀርመናዊት ክለብ ባየር ሌቨርኩሰን ንውዕሊ እቲ ብውልቁ ምስኣ ከም ተሰማምዐ ዝግለጽ ዘሎ ኣካፋሊ ኣርሰናል ግራኒት ቻካ ኣብ ወርሒ ሰነ ክትውድኦ ተተስፍያ ምህላዋ ተቓሊሑ። ኣብዛ ክረምቲ ካብ ኣርሰናል ክወጽእ ከም ዝኽእል ክጋወሓሉ ዝቐነየ ስዊዘርላንዳዊ ቻካ ብውልቁ ክሳብ 2027 ምስዛ ጀርመናዊት ክጻወት ከም ተሰማምዐ ዝሕበር ዘሎ። ቻካ ኣብዛ ወቕቲ ጽልዎ ዓቢ መሪሕ ተጻዋታይ ተቐይሩ እንከሎ ካብዛ ክለብ ክወጽእ ብምባሉ ንብዙሓት ተኸታተልቲ ብፍላይ እዛ ጋንታ ኣገራሚ ዜና እዩ ኮይኑ ቀንዩ። ነዊሕ ኣዋርሕ መራሒት ፕሪምየር ሊግ ብምዃን ዋንጫ እቲ ሊግ ድሕሪ 19 ዓመታት ክተልዕል ትጽቢት ተገይርላ ጸንሐ ኣርሰናል ኣብዚ እዋን ቀዳማይ ዕላማኣ ኮይኑ ዘሎ ኣካፋሊ ዌስትሃም ዴክላን ራይስ እዩ። ንናይ መወዳእታ ዋጋ ተጻዋታይ ካብ ዌስትሃም ክሰምዕ ትጽበ ምህላዋ ትግለጽ። ኣርሰናል ንቻካ ትለቀሉ ደለየት ምኽንያት ገንዘብ ንምርካብ ነዚ እንግሊዛዊ ቦታ ንምግዳፍ ምዃኑ እዩ ዝግለጽ። ብዘይካ ዝጽዋዕ ፕሪምየር ሊግ ዝቐበጸታ ትመስል ዘጋነርስ ዝብል ቅጽል ስም ዘለዋ እዛ ጋንታ ኣብዛ ክረምቲ ኒኬራን ቴርኒ፣ ሴድሪክ ሶኣረስ፣ ኑኖ ታቫረስ፣ ሜትላንድ ናይልስ፣ ሉኮንጋ፣ ስሚዝ ሮ፣ ሆልዲን ዝርከቡ 11 ተጻወትቲ ክተፋኑ ከም ትኽእል እዩ ዝግለጽ። ተዓዋቲት ጽዋዕ ላሊጋ ዝኾነት ባርሴሎና ንዴኮ ሓድሽ ዳይሬክተራ ንምቑጻር ናይ ግዜ ሕቶ ጥራይ ተሪፍዋ ምህላው ምንጭታት ሓቢሮም። ዳይሬክተር ስፖርት እዛ ጋንታ ዝነበረ ወዱ ንሁብ ተጻዋታይ ዮሃን ክሩፍ ዝኾነ ጆርጅ ክሩፍ ኮይኑ ነቲ ምስ ምዛም እዛ ወቕቲ ዘብቅዕ ውዕሉ ከም ዘይሕድሶ ብምግላጹ እዩ እዛ ካታሎኛዊት ክለብ ቦትኡ ንምትካእ ሃሰው ክትብል ቀንያ። በዚ ድማ ናይ ቅድም ተጻዋታይ ፖርቱጋላዊ ዴኮ መዝነት ክተቐብሎ ናይ ሕቶ ግዜ ጥራይ ተሪፍዋ ምህላው እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ ባርሳ ንቦታ ሰርጆ ቡስኬት ንምትካእ ንኣካፋሊ ባየር ሙኒክ ጆሽዋ ኪሚክ ኣብ ራዳር ኣእትያቶ ኣላ። ኪሚክ ድሕሪ ኣገራሚ ብራር ዓላሚኦም ነበር ጁልያን ኔግሌስማን ካብዛ ክለብ ብምፍናው ሓድሽ ቡዶ ክፍትን ደልዩ ምህላው እዩ ዝግለጽ ዘሎ። ይኹን እምበር ባርሳ ዝሓለፈ ዓመት ኣብ መስርሕ ምስጋር ሮበርቶ ሌዋንዶውስኪ ምስ ባየር ዝምድና ብምሽሕካሩ እዚ ናይ ኪሚክ ጉዳይ ቀሊል ክኸውን ከም ዘይክእል ብኣጋኡ ይእመት። ሓለቓ ጋንታ ባርሳ ዘሎ ሰርጆ ቡስኬት ድሕሪ ምዛም እዛ ወቕቲ ካብዛ ክለብ ክወጽእ ምዃኑ ኣቐዲሙ ኣፍሊጡ እዩ። ምስ ምስጋር መስርሕ ተጻወትቲ ብዝተኣሳሰር ዜና እዛ ጋንታ ምስ ኣካፋሊ ማን ሲቲ ኤልካይ ጎንዶጋን ኣብ ኣፋዊ ስምምዕ ከም ዝበጽሐት ተሓቢሩ። ጀርመናዊ ቡል ተጻዋታይ ክለብ ማን ሲቲ ኤልካይ ጎንዶጋን ሽሕ እኳ ብጋንቱ ሓድሽ ውዕል እንተቐረበሉ ንሱ ግና ዝኾነ ስጉምቲ ኣይወሰደን ዘሎ ክሳብ ምዛም እዛ ወቕቲ። እንግሊዛዊት ክለብ ማንቸስተር ዩናይትድ ኣብ ጉዳይ እቲ ኣብ ባየር ሙኒክ መጻኢ ከም ዘይብሉ ዝተገልጸ ሳዲዮ ማነ ከም ዝኣተወት ተቓሊሑ። ሴኔጋላዊ ማነ ዝሓለፈ ክረምቲ ካብ ሊቨርፑል ናብ ባየር ሙኒክ ምስጋሩ ዝዝከር። ወላ እኳ ኣብ ቀዳሞት ቅድማት ሸቶ ብምቑጻር ሰሓቢ ምንቅስቓስ የርኢ እንተነበረ፣ ቅድሚ ዋንጫ ዓለም ድሕሪ ዘጋጠሞ መስበርቲ ግና ኣይግድን እዩ ዘሎ። ብዓቢኡ ካብቲ ዓርሞሽ ኣህጉራዊ ውድድር ዝበኾረ እዚ ተጻዋታይ ድሒሩ ናብ ክለቡ ኣብ ተመልሰሉ ምሒር ክጋደል እዩ ዝረአ ዘሎ። ብፍላይ ዝሓለፈ ወርሒ ድሕሪ እቲ ኣንጻር ማን ሲቲ ዘካየድዎ ጸወታ ንወዲ ጋንቱ ሳነ ኣብ መቐየሪ ክፍሊ ብጉስጢ ምስሃሉ ዛዕባ ክኸውንን ክቕጻዕን ተቐሲቡ እዩ። ብመሰረት ናይ ዝሓለፉ መዓልታት ዜና ድማ ኔግሌስማን ተኪኡ ኣሰልጣኒ ባየር ሙኒክ ኮይኑ ዘሎ ቶማስ ቱቸል ማነ ኣብ ጋንቱ መጻኢ ከም ዘይብሉ ሓቢሩ እዩ። ቱቸል ኣብ ቀዳማይ መስመር ብቑዕ ቁጽሪ 9 ተጻዋታይ የናዲ ምህላው እዩ ዝግለጽ። ባየር ድሕሪ ቀዋሚ ኣጥቃዒ ሌዋንዶውስኪ ናብ ባርሳ ምስጋሩ ብቑዕ ኣጥቃዒ ከም ዘይረኸበት ይትንተን። በዚ ድማ ድሮ ገለ ክለባት እንግሊዝ ንማነ ናብ መሳርዐን ንምጽንባር ተገዳስነት ኣርእየን ምህላወን ምንጭታት የረድኡ። እዞም ምንጭታት ማነ ካብ ባየር ምስ ዝወጽእ ናብ ቼልሲ፣ ኣርሰናል፣ ኒውካስል ወይ ከኣ ናብ ናይ ቅድም ክለቡ ሊቨርፑል ክሰጋገር ከም ዝኽእል እዮም ኣሚቶም ጸኒሖም። ድሒሩ ኣብ ዝወጸ ዜናታት ከኣ ማንቸስተር ኣብቲ መስርሕ ኣትያ ምህላዋ የረድእ። ብዓንዲ ርእሱ እውን ማነ ዓመታዊ ከም ዝኽፈሎ ዝግለጽ 17.4 ሚልዮን ፓውንድ ክለባት እንግሊዝ ጥራይ ክጸርኦ ከም ዝኽእላ እዮም ክኢላታት ዘረድኡ። ባርኮ ዝኸበርኩም ተኸታተልትና ንሎሚ ዝመልናዮ ትሕዝቶ ዝመስል ነይሩ። ሰላም ወሰናይ ንኹልና።